መጽሓፍ ምሳሌ ምዕራፍ 4። ኣቱም ቈልዑ፣ ተግሳጽ ወላዲ ስምዑ፣ ልቦና ክትፈልጡ ኸኣ ኣቕልቡ። ጽቡቕ ትምህርቲ እህበኩም ኣለኹ እሞ፣ ንሕገይ ኣይትሕደግዎ። ኣነ እውን ነቦይ ውሉድ፣ ንወላዲተይ ከኣ ሕጻንን ሓደ ጥራይን ነበርኩ። ሽዑ ኣስተምሃረኒ፣ በለኒ እውን፣ ልብኻ ንቓላተይ ኣጽኒዑ ይሓዞ። ንትእዛዛተይ ሓልዎ እሞ ብህይወት ክትነብር ኢኻ። ንጥበብ ኣጥርያ፣ ንምስትውዓል ኣጥርያ፣ ንቓል ኣፈይ ኣይትረስዓዮ፣ ካብኡ እውን ኣይትዘንብል። ኣይትሕደጋ፣ ንሳ ኸኣ ክትሕልወካ፣ ኣፍቅራ፣ ንሳ እውን ከተዕቁበካ እያ። ጥበብ ኣውራ ነገር እያ እሞ፣ ንጥበብ ኣጥርያ። እወ፣ ንኹሉ ጥሪትካ ንምስትውዓል ኣጥርያ። ልዕል ኣብላ፣ ንሳ እውን ክብ ከተብለካ እያ። እንተ ሓቖፍካያ፣ ከተኽብረካ እያ። ኣብ ርእስኻ ዘውዲ ጸጋ ክትደፍኣልካ፣ ዝጸበቐ ኣኽሊል ከኣ ክትህበካ እያ። ወደየ ስማዕ፣ ቃለይ ድማ ተቐበል፣ ዓመታት ዕድሜኻ እውን ኪበዝሕ እዩ። ብጎደና ጥበብ መሃርኩኻ፣ ብመገዲ ቅንዕና መራሕኩኻ። ክትከይድ ከሎኻ ስጉምትኻ ኣይኪሓጽርን፣ እንተ ጐየኻ እውን ኣይክትዕንቀፍን ኢኻ። ህይወትካ እያ እሞ፣ ንተግሳጽ ሓዛ፣ ኣይትሕደጋ፣ ሓልዋ እውን። ናብ መገዲ ረሲኣን ኣይትእቶ፣ ብጎደና እቶም እኩያት ከኣ ኣይትኺድ። ካብኣ ረሓቕ፣ ብኣኣ ኣይትሕለፍ። ኣግልሰላ፣ ክንየዋ ኺድ። እንጌራ ረሲእነት ይበልዑ፣ ወይኒ ዓመጻ ድማ ይሰትዩ። እከይ ከይገብሩ ኸኣ ኣይድቅሱን እዮም እሞ፣ ገለ እንተ ዘየውደቑስ ድቃስ ካብኦም ይበርር። መገዲ ጻድቃን ግና ከም ብርሃን ወገግታ እያ፣ ፍጹም መዓልቲ ክሳዕ ዝኸውን ከኣ እናወሰኸት ትበርህ። መገዲ ረሲኣን ግና ከም ጸልማት እያ፣ እንታይ ከም ዝዕንቅፎም ኣይፈልጡን። ወደየ፣ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣንን። ንዝረኸበን ህይወቱ፣ ንብዘሎ ስግኡ ኸኣ ፈውሱ እየን እሞ፣ ካብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቖረን። ህይወት ካብኡ እያ እትፍልፍል እሞ፣ ልዕሊ ኹሉ ንልብኻ ሓልዎ። ንልግመኛ ኣፍ ካባኻ ደርብዮ፣ ንውስልትና ኸናፍር ከኣ ካባኻ ኣርሕቆ። ኣዒንትኻ ቐኒዐን ይርኣያ፣ ቈላሕታኻ እውን ንቕድሚት ይጠምታ። ንመገዲ እግርኻ ኣቕንዓያ፣ ኩሉ ጎደናኻ ምዱብ ይኹን። ንየማን ወይስ ንጸጋም ኣይተግልስ፣ ንእግርኻ ካብ እከይ ኣርሕቆ።